ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓኹም ሰላሓዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎም ንካፈሎ ቃል ዝተማባጻዕናዮ ቀልጢፍና ንግበሮ ዝተማባጻዕናዮ ቀልጢፍና ንግበሮ ኩሉ ግዜ ፕሮሚስ ንኽንኣቱ ኣይንተሃወኽ እንተደኣ ንዝኣተናዮ ፕሮሚስ ንዝኣተናዮ መብጽዓ ንኽንገብሮ ዘይንቕልጥፍ ሰባት ኮይንና መጽሓፍ ቅዱስ መክብብ ምዕራፍ 5 ከምዚ ይብል ካብ ጥቕሲ 4 ንኣምላኽ እንተ ተማባጻዕካሉ ንምፍጻሙ ኣይትደንጊ بعياشو بهاي بلون يمو نت تمبعكايو فتصمو تمبعيكا خاب زي تفتصموس زي مبصع يحيش ريهم نغزابير انت دا تمبعينا نغزابير انت دا بروميسنا اتخوينا نتزاتنا يو بروميس تقالاتيفنا نغبرو نابنت نبيتو خندز ገንዘብ كهبي ناغولغولوت كندز ገንዘብ كهبي كمز خغبري إلكم مبصع انت دا اتيكم مبصعات راح اتوتي ايتخونو اتوم مبصع اتيوم نمبصعهم زيغبرو املاح عياشي يسولو ريهم مبصع اتيوم نقالوم شلليلوم زخودو سبات عياشيهم مخنياتهم مبصع اقدم املاح ترى ነገር አይኮነን እግዚአብሔር ንቃሉ ዘخبر املاح ስለዝኾነ ንቃሎም ዘخبሩ ሰባት ከአይደልዩ ስለዚ ዘይንገብሮ ነገር ታዊኽና አይንማባጻዕ እንተ ዳ ተማባጽዕና ድማ ዘኽፈለ ዋጋ ይኽፍለና ነቲ ዝተማባጻዕናዩ ንግበሮ ጻድቕሲ ዝጎድኦ እንትኾነ እኳ ነቲ ዝመሓሎ ሲገብሩ ስለዝብል ቃል املاح ወላ እኳ ይኽበደና ንግበሮ እንተ ደይ ኮይኑ ግን አይንማባጻዕ መጽሐፍ ቅዱስ ቀዳማይ ሳሙኤል ዘገርም ቃል አሎ ቀዳማይ ሳሙኤል ምዕራፍ 1 ቀዳማይ ሳሙኤል ምዕራፍ 1 ጥቅስ 11 ወእግዚአብሔር ጎይታ ሰራዊት ውርደት ባሪያኻ አጸቢቅ ካሪኻ እንተ ዘከርካኒ ንባሪያኻውን እንተ ዘይረሳዕካኒ ንባሪያኻ ተባዕታይ ውሉድ እንተ ደአሃብካኒ አነ ድማ ኩሉ ዘበን ህይወቱ ንእግዚአብሔር ውፍዮ ኣብ ርእሱ ኸኣ መላጸ ኣይሕልፍን ኢላ መብጽዓ ተማባጽዕ ትርእዩ ሃና ንነዊሕ ዘመናት ማህፀና ዕጹይ ነይሩ ውሉድ ኣይነበራን አቅድመ አምላኽ ግን ቃላት ማንም አይሰማዓን ክትዛረብ ኮላ እሳን አምላኽን ጥራሕ እንድፈልጥዎ ለይኹም ሓደ ጊዜ ንጋጋ አቡዩ ክንዛረብ ኮለና አምላኽ ከም ድሰምዓና መላእኽቱ ከም ድሰምዑና ንዝንጉዖ ንኸውን ይሲ ዳስ ዋይ ማንም ስለዘይ ሰምዓና ደሓናይ ጣዓመነን ኢልና ኢና ነገራት ነዋድኦም ኖ አምላኽ ሰሚዕኪ ሓፍተይናተይ አምላኽ ሰሚዕካ ዱዊት ግበሮ ሃና እዚ ጸሎት ክጽሉ ኮላ አምላኽ ሰሚዕዋ በዚ ጸሎት ከዓ ውሉድ ሂብዋይ ድሕሪ ክንደይ ዝረኸበቶ ሓደ ውሉዳ كم مبصع أجنهنا نتايجرا قدامي ساموئيل معرف حدر إيوه تقصي 22 اتسباي الكانا دما مس بزلا بيتو ناي عامت مسواءت حروجن مبصعن እግዚአብሔር كسو ديبه هانا غنا نسبايا انس اذا ህፃን ጡብ ክሳዕ ዝሐድግ አይዲብን እየ ሽዑኡ አቅድመ እግዚአብሔር ክርአ ከብጽሖ እየ ንሐዋሩ ኸ አብኡ ክነብር እዩ በለቶ ረእዩ ከምቲ መብጽዓ ዘአተወቶ ውሉድ ተዋሂባ ውሉድ ምስተዋሃበ ድማ ንሰብአያ ነጊራቶ እዚ ተዋሂበ ዘለኹ ውሉድ ኢላ ሕጅ በአፋ ኮንፈስ ጌራ እዚ ተዋሂበ ዘለኹ ውሉድ መብጽዓ ስለዘአተ ኩሉና አምላኸይ ዘመኑ ሁሉ ንአምላኽ ክኸውን ንቤት አምላኽ ኩብኤ ጥራሕ ጡብ ከግድፎ ተጸፈየ ዲላቶ ዋው ከምታ ዝበለታ ድማ ኣብ ምዕራፍ 1 ጥቕሲ 28 ንርእይዎም ስለዚ አነ ድማ ንእግዚአብሔር እህበለኹ ሙሉእ ዕድሚኢ ድማ ንእግዚአብሔር ተዋሂቢ ይበለት ኣብኡ ኸኣ ንእግዚአብሔር ሰገዱ ልክዕ ከም ቃላሃና ነቲ ድሕሪ ክንደይ ማህፀና ዝኸፈተ ፈላምን በኹር ወዳ ንእግዚአብሔር መብጽዓ ስለዝኣተወትሉ በኹር ነገራ ዘለዋ ኣሕሊፋ ንእግዚአብሔር ሂባቶ ልክዕ ከምቲ ፈላም ማህፀና ንቤት አምላኽ ዝወፈየቶ ከምቲ ፈላም ማህፀና ከም መብጽዓ ዝገበረት እግዚአብሔር ብብዙሕ ውሉድ ባሪኽዋ ርኢኹም ኣሕዋት መብጽዓና ንሕሉ ሰባት እንድሕር ኮይንና ናብ ዝቕጽል ናይ በረኸት ኣፍ ደጌታት ንሳገሪና መብጽዓና ዘይንሕሉ ሰባት እንድሕር ኮይንና እቲ ዘለና እኳ ንስኡነ ኢና ሳምታይምስ ምኽንያቱ መብጽዓ ምሕላው ኢምፖርታንት እዩ
ስለዚህ ሎሚ ትሰምዑን ዘለኹም ሰባት ንቤት ኣምላኽ ክትቡ ዝወሰንኩሞ ውሳኔ ዝኣተኹሞ መብፅዓ ኣቅድሚ እግዚኣብሔር ዝኣተኹሞ መብፅዓ ንሰባት ክትሕግዙ ድዩ ንኣገልግሎት ክትሕግዙ ድዩ ንቤተ ክርስቲያን ክትቡ ድዩ ዝኣተኹሞ መብፅዓ እንተዳ ኣሎ ኮይኑ ኣምላኽ ሰሚዕኩም ስለ ዝኾነ ኣይትደንግዩ ቀልጢፍኩም መብፅዓኹም ግበርዎ እንተደይ ኮይኑ ዓያሹ ኢኹም እንተደይ ኮይኑ ዓያሹ ኢና ምኽንያቱ መብፅዖኦም ዘይገብሩ ዓያሹ ስለ ዝኾኑ ስለዚ እንተዳ 10 ግዜ ንማባፅዕ ክንደይ ንገብር ኮይና ስቕ ንበል ኣይ ንማባፅዕ ምኽንያቱ ካብቲ ማባፅዕካ ዘይምግባር ዘይምምብፃዕ ይሓይሽ ወላ ንሰባት ቃል ተኣትውሎም ደይ ትገብሩሎም እንድሕር ኮይንኩም ድሕሪ ዝተወሰነ ግዜ ኣብኦም ዘለኩም ቫልዩ ክብረት ከም ዝጎድል ኣይትዘንግዑ ምኽንያቱ ተዛሪቡ ዘይገብር ሰብ ድሕሪኡ ዝዛረቦ ቃል ክብሪ ኣይረክብን እዩ ቃልኩም ኣብ ልቢ ሰብ ክብሪ ክረክብ ቃለይ ኣብ ልቢ ሰብ ክብሪ ክረክብ ንደሊ እንድሕር ኮይና ንዝበልናዮ ንገብር ሰባት ክንከውን ኣለና ካብቲ ሓደ ቃልና ኣብ ልቢ ሰባት ክነዓቕ ዝገብሮ ንዝበልናዮ ዘይንገብር ሰባት ተኮይና ክላ ከም ቀደም ይኽብልኩም ክጅምሩ እዮም ካብ ከምዚ ኣምላኽ ይሰውርኩም ቃላትኩም ኣብ ልቢ ሰብ ይርዘነልኩም ይኽበረልኩም እስኹም ከዓ መብፅዓኹም ፈጽሙ ኣምላኽ ሰማይ ብነገር ኩሉ ምስ ኩልኹም እዩ ሎሚ ንጎይታና ኢየሱስ ክርስቶስ ወሲንኩም ዘይተቐበልኩም ሰባት በዚ መዓልቲ እዚ ንጎይታ ሎሚ ወሲንኩም ተቐበልዎ ምቕባል ንጎይታ እንታይ ክትብሉ ትኽእሉ ኢኹም ንጎይታ ምቕባል ማለት እቲ ጎይታ ኣብ መስቀል ዝወዓለልኩም ውዕለት ዝኸፈለልኩም ኩሉ ዋጋ ብልቢ ባዕልኹም ተረዲእኩም ብልብኹም ንዕኡ ኣሚንኩም ብኣፍኩም ድማ ምእማን ማለት እዩ እዚ እንተጌርኩም ኣብ ህይወትኩም ሓድሽ ናይ ጽድቂ ህይወት ክትቀበሉ ኢኹም እንተደኣ ትደልይዎ ኮንኩም እዚ ናይ ጽድቂ ህይወት ዛጸሎት ምሳይ ጸልዩ እግዚአብሔር ኣምላኽ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ኃጢአቴ ከም ተሰቕለ ዕዳ ኃጢአቴ ፈጺሙ ከም ዝኸፈሎ ይኣምን ኣለኹ ስለይ ከም ዝሞተ ይኣምን ኣለኹ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ይኣምን ኣለኹ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ካብዛ ሰዓት ንኢየሱስ ክርስቶስ ብምእማነይ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ መንፈስ ቅዱስ ብእምነት ብሽም ኢየሱስ ይቕበለካ ኣለኹ ኣሜን እዚ ኣድጸለኹም ብጣዕሚ እንኳ ሓጎሰኩም በዚ ብታሕቲ ዘሎ ኣድረስናትና ኮንታክት ግበሩና ዘድልየኩም ሓገዝ ከዓ ክንድበኩም ኢና ወይ ድማ ጎይታ ከም ዝተቐበልኩም መስክሩልና ምሳኹም መታን ክንሕጎስ ሻሎም